محرت كان سهل خان ملوع عدمي سعباني أنا موبيت جزابير نزل عالم كنا بري خمسة بالقويتا لمون محرت كان سهل خان بزحلنا سعلم لنا متمسكة جزابير قويتا سراويت زمت سوون كل سخا سلازل خان بارخة كلنا حجون زجوبا أين عخا حليفها بكا قويتا كله كبخاك خون السخانة زما حبر كتزارب دما تصلي كومس لو زخون ما أبارخة كله كبر كلنا عخا يهون آمين أما يكأنهم قويتا يمسجن فلا إذا حلف خلته سومون تقدام زنبرين مذكرته تحقق دويني أني إيه زبلنا تمهيرنا مش أباي تصنعوا بزح فرد ما كتفاريهم زبلنا رينا ترى استخاور حق صلا زي يكون أي زابير مسكن لذي بود ما قال زابير صاب يوحنس معرف 10 تزلي أباي تصنعوا إزبل كويتا لمون أباي تصنعي قال زابير هياوي أي لوطنيو زلالماويو أي كيرنيو لمون إتا أب كويتا زتصنع إتا عصب مئزاز كنرينا إتا عصب مئزاز إتا أب كويتا متصنع إتا نقال زابير زسمع إتا زابير طرح زصبسب إتي كاب زابير زرخبو هيوتن برختن بقال زابير كنرينا سلازا أماتيس وانجيل معرف 4 كاب حدا جميرو حساب 4 زلو وانجيل ماتيوس معرف 4 كاب حدا حساب 4 زلو نا زابير قال كم زيبل شعو منفسن يسوس بديابلوس كفتن نابرخا أوصو 40 معلتن ليتن مس صومي دحرزي طميه اتفتان دما مصيو ود املاح انت خونكاس اذا انجرا اذا امني انجرا كخون بلو يسوس غنا سب كاب اف املاح بزوص كل قالم بر بنجرا طرح اينبرن صحفي يلو ملسلو سبسي كاب اف املاح بزوص كل قالم بر بنجرا طرح اينبرنيو يبل اتمسرت كنريو يدلي قال እግዚአብሔር ابز فطرت معرف كلته اتسب እግዚአብሔር كفطرو كله زفطرت معرف كلته ممكن كيدينا معرف كلته شوعته كم بودحن تايبل እግዚአብሔር املاح كا نسب كاب حمد مدري جبرو ابو فنچو دما تنفاس هيوت اوف بللو مو اتسب هياو نفسي كونه يبل حجز سزي እግዚአብሔር كفطرنا كله خاب كلته ነገር كم زفطرنا اينا نرب قال እግዚአብሔር اتا حده كاب حمد مدري بلو اتا خلاي غنا كاب እግዚአብሔር زوصه نا هيوت استنفاس اوف زبللو هياو نفسي زخونه نفس دمالا معناتي سلازي قويتا يسوس كريستوس كوم خبل كله اتي خنبو بصنحنا اب ماتيوس وانجيل معرف 4 تزلو انجرا ايدليون زيكونس انجرا بنجرا طرحسي اينبرني سلازي سب كنبر اندحردا هوينو كاب اف املاح بزوص كل قاليو زنبر سلازي እግዚአብሔር نزي እዝኑ ጎንጎ ተሲና ነኸዶ ዘለና ንስጋና ክንምግብ መንፈስና ድማ ካብ እግዚአብሔር ትምገበያ እሱኻ ቃል እግዚአብሔር መንፈስና ነፍስና ቃል እግዚአብሔር እንበር እዝን ሕና ንበልዖ ብዙሕ ዓይነት መግብታት ንነፍሲ መንፈስ ገለ ነገር አይኮነን ስለዚህ ነፍስና እተናይ ውሽጥ ሰብና ክብርት ክሕይል እንድሕር ዳ ኮይኑ سبسي كابتي كم تقال أملاخ زبلو كاب أف أملاخ بزوات قال إيوز نبر سلازي سجا نتسجا إذا قلقل نتناي وشت نفسنا زين فلتينا نتناي وشت نفسنا نتناي وشت نتسب زبلو جن
مش حدهم إلو بالعستي نفسي إلوه جن انتايبل أتعشى نفس خاصي بزليت زي كوسدوا تداليو مالو إلو سلازي إذا نبلعو طعم إذا نبلعو استفعل عليك قريبنا نبلعو نمنتاينا يتغمنا نسقى إمبر ننفسي كنا سلازي نفسي دما لك كم تنسقانا ما قبزت اليو ألت إندات مقبتها تنبر ألت مقبر ما قال إغزابير تقال ننفسنا مقبي سلازي داويت قالكا نغري مبراهتن مقد برهان كبل خلو ابتقال زلو وردي اتنانري سلازي برهان اندحر داك خون كوينو نتا نفسي ببرهان اندحر داك تمالالس كوينا قال إغزابير يدلينا سلازي اتقال إغزابير ننفسنا نسو يزبرتعا اتقال لمنتا يزدلينا كم تزرعنايو اسسب كابكلتست سرح سلازخوني نتسقاو نجر كقتلون دحر دا خوينو بمنفس كبرت علو نتي ازي زشجرنا زسسعنا زبل كله نعو دحر دا سعيرنا خنوص خوينا اتناي وشت نفسنا انس جونسي دحر دا منفساو خبال كويني نتناي وشت نتناي سقا ناي دغزلو سعيرو بمنفس زمالالسني قال إغزابير يدلينا مالتي تزي كوينو زيوم أبقلاتي أمعراف حموش تزيوم كلتن تأيام بلهم مسأررتي أم يزبلهم دليتهم ببيني وديلتهم كحزب وزدلي ببيني كترف وزدلي ببيني كهدنو وزدلي ببيني اتا منفس نابوها بيأسلة ملس نسانة منفساو نقريا تدليو نعو يا تتسمع إذا سجانا دم كان مريت سلازخوني أي عقبني خا فتصومي زي عقب سلازي عقبت كلونا عند حركوينو بيت منفساو نجر بقى الإغزابير طرحنا نازل نجر زخن سعرون خل أب مصحف قدس كريئه الله سي بزح كلتا خلتا زبلري اتيوم ناي مجمريا ابيلن قائلن نريو كلتيوم زقربو ببينو اغزابير نابناي ابيل كرئ خلو نابناي قائل ግን አይተመልከተን ስለዚህ ናብናይ አቤል استملكتሉ ምክንያት አለው እግዚአብሔር ማለት ነው ስለዚህ አው መንፈሳው ነገር አለው አብተናይ ቃይል ግን በኃይሉ እግዚአብሔር አይራየን ስለዚህ ለተመንፈሳው መስዋዕት زسوء كقتل خل إنا نري كن نحنا كن نينا إنا هنقتلو زلنا نتسقاوي بتمنفساو نجرينا نحنا هنسعرو زلنا كلو ندحر كن ريو إنا أمونغو يا إساون يا قبونون في اللي يالو زيوم كأخذت يوم كأ ببينهم يوم زيوم كأ ያዕቆብ አብዶን እንኳን ዝነብር ሁዱ ሰብአይ ይብሎ ኤሳው ግን ሃዳኔ ነይሩ ደገ ይዝኸይድ ማለት እዩ ያዕቆብ ግን አብዶን እንኳን ዝነብር ሁዱ ሰብአይ ነበር ህዳት ሓደ ካብቲ ናይ መንፈስ ፍረ ዝብሎ እዩ ንኣምላኽ ዝጽበ ህድእ ዝበለ ብገርዛ ርእሱ ዘይገብር نأملاخ زتصبه مالتي كبرنا أملاخ يكون سلازي نزي زابير مسجن نزخ سعرو لنا مالتي بقى الأملاخ سلازي أتي عصب مئزاز زبل كنرئ دما أب لوقاس معرف حموشتي كاب حادي كساب 10 حاده خنرئنا وانجيل لوقاس معرف حموشته رغبكم أنه كم زيبل كونه دما بزحات زبي إن تدافعوا قال أملاك سمعوا خلوا نسو أبتقى بحري جرسارت دو إلونا بري
ኣብ ገምገም ባሕሪ ከዓ ክልተ ጃልባ ደው ኢለን ረአየ እቶም ገፈፍቲ ዓሳ ድማ ካባታተን ወፊሮም መርበቦም ይሓጽቡ ነበሩ ካብተን ጃላቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁሩብ ኣርሕቕ ከብላ ለመኖ ኣብታ ጃልባ ኣትዩ ድማ ነቶም ህዝቢ ይምህሮም ነበረ ዘረብኡ ምስ ወድእ ከዓ ንስምዖን ናብቲ ዓሚቑ ቅርብ በልሞ መርበብኩም ንምክፋፍ ደርቢዩ በሎ ስምዖን ከዓ መምህር ለይቲ ብምልእታ ጽዒርና ዝናሓዝናዮ የብልናን ብቓልካ ግና ነዚ መርበብ እድርብዮ ኢሉ መለሰሉ እዚ ምስ ገበሩ ኣዝዩ ብዙሕ ዓሳ ሓዙ እቲ መርበቦም ተቐደ ነተን ኣብታ ካልእቲ ጃልባ ዘለው ብጾቶም ከዓ መጺኦም ክድግፍዎም ኣመልከትዎም መጺኦም ድማ ንኽልቲአን ጃልባ ጥቓ ምጥሓል ክሳዕ ዝቐርባ መልእወን ስሞን ጴጥሮስ እዚ ምስ ረአየ ንሱ ብዛዕባ እቲ ዝገፈፍዎ ምግፋፍ ዓሳ ኣዝዩ ስለ ዝሰንበደ እቶም ምስኡ ዘለው ኩሎም ያዕቆብን ዮሐንስን ደቂ ዘብልዮስ ሰብ ብርኪ ዝነበሩን ድማ ከምኡ ስምዖን ጎይታይ ኣነ ሓጢ እየ እሞ ካባይ ረሓቕ እናበለ ኣብ ብርኪ ኢየሱስ ተደፍአ ኢየሱስ ከዓ ንስምዖን ካብ ሕጂ ገፋፍ ሰብ ክትከውን ኢኻ እሞ ኣይትፍራህ በሎ ጃልቦኦም ናብ ምድሪ ኣውፅኦም ንኹሉ ሓዲጎም ሰዓቡ ይብል ኣሜን ኣብዚ ቃል ኣምላኽ እንታይ ኢና ንርዳእ እቲ ሰብ ንብሎ ዘለና ምስ ኣምላኽ ጥራሕ ዝሰልጦ ኣምላኽ ክፈጥሮ ከሎ ካብ መጀመርያ ብኽብሪ ኣምላኽ ዝነብር ብምንፈስ ኣምላኽ ዝነብር ህላውነቱ እግዚአብሔር ዝኾነ ገይሩ ይፈጢርዎ ሰብ ክነብር እንድሕር ደኣ ኮይኑስ ብእግዚአብሔር መንፈስ ኣብ ህላውነት እግዚአብሔር ይዝነብር ሰብ ካብ ህላውነት ኣምላኽ ምስ ወፀ ግን ዘይሰልጦ ሰብ ይዝኸውን ዘይሰልጦ ሰብ ይዝኸውን ድማ ወይ ድማ ሕብረት ምስ ኣምላኽ እንድሕር ደኣ ዘይብሉ ምስ ቃሉ ሕብረት እንድሕር ደኣ ዘይብልና ኮይና እቲ ሰብቲ ይመውት ማለት እዩ ብስጋ ክንሪኦ ንኽእል ኢና ክንቀሳቀስ ንኽእል ኢና ክወፅእ ከኣቱ ይኽእል እዩ ግን ካብ ኣምላኽ እንድሕር ደኣ ወፂኻ ግን ህይወት የለን ኣብዚ ጎይታና ኢየሱስ ክርስቶስ ኣብዚ ከም ንሪኦ ዘለና ብዘይ ኣምላኽ ዝኸውን እቲ ንሰቡን በረኸቱ እግዚአብሔር ዝኾነ ጴጥሮስ እቲ ምእዛዙ ይገርም እዩ ናብታ ጃልባ ክሳዕ ዝድይብ ገለ ይበሎን ስቕ ኢሉ ብድሕሪኡ ናብቲ ዓሚቑ ኣርሕቃ ምስ በሎ ተኣዚዙ ኣርሕቕዋ ብድሕሪኡ መርበብካ ድማ ደርቢዮ ኢልዎ ነዚ እውን ጎይታ ምለ መዓልቲ እውን ፅዒርናስ ኣይረኸብናን ግን ብቓልካ እድርብዮ ኣለኹ ነዚ መርበብ ኢሉ ሽዑ ጳውሎስ እዚ ጴጥሮስ ሙሉእ ለይቲ ደኺሙ ገለ ነገር ኣይሓዘን ሙሉእ ለይቲ ሕሰብዎ ሙሉእ ለይቲ ደኺምካስ ገለ ዘይብሉ እዩ ነይሩ እቲ ጎይታ ኩሉ ዝኾነ ምስኡ ምስ ኮነ ኣምላኽ ምሳና ምስ ዝኸውን ንኣምላኽ ምስ ንእዘዞ ምስ እንሰምዖ ኣብቲ እሱ ዝበለና ምስ ንቕመጥ ከምቲ እሱ ዝደልዮም ምስ ንኸውን ስለዚ እዚ ኣብዚ ኩሉ ስዒቦም ዝበለ ጴጥሮስ ኣብ ሓደ ቦታ ሓቲትዎ ንሕናሲ ኩሉ ሓዲግና ስዒብናካ እንታይ ዓስብና ኢልዎ ዓስብናስ እንታይ እዩ ኣብዚ ቦታ እዚ ጃልብኡ ሓዲጉ ስዒብዎ ኣሎ እቲ ድራር እሎት ክረኽበሉ ዝኽእል ሓዲጉ ስዒብዎ ኣሎ ስለዚ ዓስብና እንታይ እዩ ይብሎ ስለዚ ክልተ ነገር ዓስቢ ይነግሮ ኣብ ምድሪ 100 ዓመት ኣብ ሰማይ ድማ ናይ ዘለኣለም ህይወት ከም ዘሎ ይነግሮ ሎሙን እግዚአብሔር ዝነገረና ንሱ እዩ ንእግዚአብሔር ምስዓብ ንእግዚአብሔር ከም ቃሉ ምዃን ከምቲ ዓንተቦ ዘንበብናዮ በዚ ቃልዚ ተመጊባ ነፍስና ደድሕሪ ጎይታ ክንስዕብ ኮለና ከምቲ ጎይታ ዝብለና ክንከውን ኮለና
كيد قبله خلو يخيد درب قبله خلو يدربي الحق قبله خلو يرحقه يرحقه اندحر دا عند እግዚአብሔር ኣብ ህይወትና ፈቂድና ኣሎ እሞ ከምታ ኣምላኽ ዝብለና ከም ተጻውዒትና እንድሕር ዳ عند እግዚአብሔር ተኣዚዝናዮ እግዚአብሔር ህያው እግዚአብሔር ናይ በረኸት ኣምላኽ በረኸትና ናይ ሰብ በረኸት እግዚአብሔር መስኡ ዝኸውን ጥራሕ ናይ ሰብ በረኸት እቲ ኣምላኹ ዝፈጠሮ እቲ ኣፋጣጥሩ ምስ ኣምላኽ ክነብር ስለ ዝኾነ እቲ ህላውነት ናይ እግዚአብሔር ከይጥፎ ምስ ኣምላኽ ምዝመላለስ ከም ፈቃዱ ምዝመላለስ ምዝወጽእ ምዝኣቱ ብዙሕ በረኸት ኾነሉ ስለዚ ንኹሉ ሓዲግና ሲዕብና ካምስ በሎ 100 ከዕበት ኣሎ ካብሎ ስለዚ ንጎይታ መስዓብ ክንደይ ኣለዎ 100 ከዕበት ንጎይታ መስዓብ 100 ከዕበት ኣለዎ እግዚአብሔር እሙን ኩሉ ናትዩ ኩሉ ናይ መን ኩሉ ናይ እግዚአብሔር ስለዚ እቲ ናይ ምስ እግዚአብሔር መንባር ማለት ምስ ንእግዚአብሔር ምእዛዝ ማለት ንእግዚአብሔር ሕራይ ምባል ማለት ኣቋራጭ ናይ ናብራይ ካብ ኩሉ ይዘናግፈካ ካብ ኩሉ ይኻ ተዓርፍ ቃል ኣምላኽ ዕረፍት ኣለዎ ቃል ኣምላኽ ሰላም ኣለዎ ህይወታዊ ይዝርከብ በረኸታዊ ይዘሎ ጸጋብሉ ይዘሎ ሰላማዊ ይዘሎ ኣብተቃሉ ጥራሕ ይዘሎ ስለዚ እዩ ነዚ ቃል እዚ ጎይታ ሰብዚ ብንጀራ ጥራሕ ኣይነብርን እዩ ካብ ኣፍ ኣምላኽ ብዝወጽእ ቃል ኩሉ ይዝነብር ስለዚ ኩሉ ቃል ኣምላኽ ክህልወና ጉቡኢ ማለት እዩ ኩሉ ቃል ኣምላኽ ሒዝና ኢና ክንመላለስ ዝግባአና ተዘይ ኮይኑ እዚ ስጋዚ ዕጋበት የብሉን ስለዚ ነዚ ስጋዚ በቲ እቲ ናይ ውሽጢ ሰብና በቃል ኣምላኽ ለይትን መዓልትን ናይ ተቃለ ዝምርምሮስ እንታይ ኢሉ ብጽው ኢሉ ቃል ኣምላኽ ማስን ለይትን መዓልትን ኣብ ዘለኻ ሃሉ ኣብ ዘኣትኻ እቶ ኣብነት ክኾኑና ሐዋርያት ኣብ ቤት ማእሰርቲ ኮይኖም እንታይ እዮም ዝገብሩ ይዝምሩ ኣብ ዝሃለና ሓሊና እዚ ፍቃድ ኣምላኽ ስለ ዝኾነ እዩ ማለት ቃል ኣምላኽ ማለት መምርሒ ናይ በረኸትናስ መምርሒ እግዚአብሔር ዝነግረና ህይወት ንኽትረክብሲ መምርሒ ነግረካ ቃል ኣምላኽ ምስተንብቦ ስለዚ ኣብ ቃል ኣምላኽ በረኸት ኣሎ ኣብ ቃል ኣምላኽ ድማ ህይወት ኣሎ ስለዚ ለይትን መዓልትን ነቲ ቃል ክትምርምሮ ኮለኻ ኣብኡ እግዚአብሔር መስገን እቲ ናይ ውሽጥና ሽዑ እዩ እቲ ቃል ምሳና ዝሓብር እሞ ምሽ ከምኡ ይብል በመንፈስ ተመላለስ እሞ ትምኒት ስጋሲ ኮቶ ኣይክትፍጽሙን ይኹም ስለዚ ነዚ ስጋ ዝኽንስዕሮ እንድሕር ኮይና በመንፈስ ክንመላለስ እንድሕር ኮይና ኣብ ቅድመ ኣምላኽ ንቐርብን በቃል እግዚአብሔር ንመላለስን ክንከውን ድማ ይግባና ስለ ቃል እግዚአብሔር ድማ ከቢድ ኣይኮነን ምሽ ቃል እግዚአብሔር ከቢድ ኣይኮነን ከቢድ ትእዛዝ ኣይኮነን እግዚአብሔር ይሂብና እንታይ ኢዳ ተረዲእና ኣነ ኣብዚ ሰሙን እዚ ኣነ ንኽባረኸሉ ዝሃበኒ ቃል እዩ ኣቦይ ኣነ መታን ህይወት ክረክብ እግዚአብሔር እዚ ቃል ዝሂብኒ ኣነ ብህይወት መታን ክመላለስ እዩ እግዚአብሔር እዚ ቃል ዝሂብኒ ኣነ መታን ዓወት ክህልወኒ ሓርነት ክህልወኒ ሰላም ክህልወኒ እዩ እዚ ቃል እዚ ሂብኒ ስለዚ ቃል ኣምላኽ እግዚአብሔር መስገን ክንምገቦ ይግባአና እዩ ስለዚ ዝተመገበ ሰብ ዓወት ኣለዎ ማለት እዩ ቃል እግዚአብሔር እሙን እዩ ስለዚ እዚ ኣብዚ ሰዓቦ ጴጥሮስ ኣይሓፈረን እግዚአብሔር ኣይሕፍርን እዩ ኩሉ ሓዲግ ስዒብዎ ንጴጥሮስ ግን ዝጎደሎ የለን እቲ ኣብዚኣ ዝተኣመኑ እቲ ብንእሽተይ ዝእመንሳ ኣብ ብዙሕ ዝሽየም መፍትሕ ሒቡ ናይታ ማሕበር መራሒ ገይርዎ ስለዚ ተኣሚንዎ ማለት እዩ ብድሕሪ እውን ኣብ ግብረ ሐዋርያት ኩሉ ኸይና እንድሕር ርኢና እቲ ናይ ስጋዊ ልምምድ ኣብዚ ጴጥሮስ ዝፈልጦ ዓሳ ምግፋፍ እዩ እቲ ዓሳ ክትገፎ ከለኻ ካብ ማይ ክወፅእ ከሎ ቡቡ ክመውት ኢኻ ትሪኦ ዓሳ ሓቀይ ደ ስለዚ ነዚ ካብ ኣምላኽ ወፂኡ ዘሎ ሰብ ድማ መታን ክመልሶ እግዚአብሔር ንጴጥሮስ ቃል ይሂብዎ ቃል ሂቡ ድማ ሰዲድዎ ማለት እዩ
ስለዚህ እግዚአብሔር ድማ መስኡ ኮይኑ እንታይ ክብል ዝደለ ኸ ገለሳሎ ይብል ኣና ኣብ ህይወተይ ክሪኦ ከለኹ ብዙሕ ግዜ ነነብር ኣብ ክርስትና እሞ ግን ከዓ ለውጥ ዘይትረክብ ትኸውን ሓደ ዓይነት ህይወት መመለስታስ ጅስ ጨኪና መቕራብ የድልየና እዩ ጨኪናሲ ናብ እግዚአብሔር ነቲ ቃሉ ኣሚንና ክንቀርብ ግባአና እዩ ሓደ ካብዚ ኣብነት ዝኾነና ኣቦና አብርሃም አሉ ኣብ ዘፍጥረት ምዕራፍ 12 እዩ እግዚአብሔር ፀዊዕዎ ኣብ ላዕሊ ካበይ ምዃኑ ናይ ሴም ዘርኢ ምዃኑ ይዛረብ ብድሕሪኡ ታራ ዝበሃል ኣቦ ከም ዝኾነ ይዛረብ ብድሕሪኡ ናብ ኣቦና አብርሃም ምስ መፀ ምስ ፀውዖ ናብታ ኣነ ዘርእካ ቤተሰብካን ዓሌትካን ምድርኻን ገዲፍካሲ ናብታ ኣነ ዘርእካ ዘለኹ ውፃእ ብሎ ልክዕ ከምዚ ጴጥሮስ ንኹሉ ሓዲጉ ዝሰዓቦ ዓሌቱ ዘመዱ ገዲፉ ስዕፉ ናበይ ክትወስደኒ ኢኻ ናበይ ክኸይድ የለን ንእግዚአብሔር ግን እቲ ዝበሎ ጥራሕ ተኣዚዙ ወፂኡ ማለት እዩ ብድሕሪኡ እግዚአብሔር መስኡ ኪዳን እንዳኣተወ መፂ ኣብ ምዕራፍ 18 ድማ እግዚአብሔር መፂኡ ኣብ ቅድመይ ተመላለስ ፍጹም ድማ ኹን ኢልዎ እዚ ከም ዝመስበሎ እግዚአብሔር አብርሃም ኣብ ቅድመ ኣምላኽ ይዝመላለስ መስዋዕት እንዳቅረበ ይዝመላለስ ከይነውሓና ብድሕሪኡ ከም እንዳበለ ኣብ ምዕራፍ 19 ኣብ ምዕራፍ 18 እቲ አብርሃም ዘስግኦ ዝነበረ ውሉድ ንዕኡ ምስሓቦ ብድሕሩ ናብ ዕላፍ 19 ኸይድ ስለ ዝደሎ ኸ ኣው ድማ ሎጥ ዝበሃል ሰብኣይ ኣሎ ምዕራፍ 19 ናው ኾነ ከይዲና ዘፍጥረት ምዕራፍ 19 ስለዚ አብርሃም ተኣዚዙ እቲ በረኸት ኩሉ ከም ዝወረሰ ኣብ ተቀድም ኢልና ክንሪኦ ፀንሕና ካብ ምዕራፍ 12 ዘፍጥረት ጀሚሩ ሳብ 10 ጀመን ተጃረብ ኣብ ምዕራፍ 19 ድማ እቶም ክልተ መላእኽቲ ይዝብሎም እቶም ክልተ መላእኽቲ ድማ ምሸት ናብ ሰዶም መፁ ሎጥ ከዓ ኣብ ኣፍ ደገ ሰዶም ተቐሚጡ ነበረ ሎጥ ድማ ምስ ረኣዮም ክቕበሎም ተንስአ ብገጹ ከዓ ናብ ምድሪ ተደፍአ እሞ ኣቱም ጎይተተይ በጀኹም እነሆ ኣብ ቤት ባርያኹም ኣግልሱ ኣብኣ ድማ ሕደሩ ኣጋርኩም ውን ተሓፀቡ አንጊህኩም ተንሲኡኩም ከዓ መገድኩም ትኸዱ በለ ንሳቶም ግና ኣይፋልናን ኣብ ኣደባባይ ዳና ሓድር እንዳበሉ ይቕፅሉ እስከ ናብ ፍቅዲ 15 ንኺድ ኣብኡ ምዕራፍ ዘፍጥረት ምዕራፍ 15 ክሳብ 23 ዘሎ ኾነንብቦ ኢና ቀይሕ ጸሊም ክቐድድ ከሎ ድማ እቶም መላእኽቲ ንሎጥ ብዓመፅ እዛ ከተማ ከይትጠፍእሲ ሰበይትኻ እዘን ክልተ ኣብዚ ዘለዋ ክልተ ኣዋልድካን ተማሊእካ ተለዓል ኢሎም ሃወኽዎ ንስጉና ደንጎየ እግዚአብሔር ክንሕፎ ስለ ዘደለየ እቶም ሰባት ኢድ ሰበይቱን ኢድ ክልቲአን ኣዋልዱን ሒዞም ኣውፅዎ ኣብ ወፃኢ እታ ከተማ ድማ ሓደግዎ ኮነ ከዓ ናብ ወፃኢ ምስ ኣውፅዎ ነፍስኻ ኣድሕን ንርሒት ገጽካ ግልጽ ኣይትበል ኣብ ዘሎ እዚ ጎልጎል ድማ ደው ኣይትበል ምእንቲ ከይትጠፍእ ናብ ከረን ሓዲምካ ደሓን በለ ሎጥ ግና ኣይፋልካን ጎይታይ እነሆ ባርያኻ ኣብ ቅድሜኻ ሞጎስ ረኺቡ ኣሎ ነፍሰይ ብምድሓንካ ዝገበርካለይ ምሕረት ድማ ኣዕበኻዮ ኣነ ግና እቲ ክፉእ ከይረኸበንን ከይመውትን ናብ ከረን በፂሐ ክድሕን ኣይክእልን እየ በጃኻ እንሆ እዛ ከተማ እዚኣ ኣብኣ ንምህዳም ቀረባ እያ ንእሽቶ ከዓ እያ ንእሽቶይ ዶ ኣይኮነትን እሞ ነፍሰይ ብህይወት ምእንቲ ክትነብርሲ በጃኻ ናብኣ ክድሕን ሕደገን ንበሎ ንሱ ድማ ነታ እትዘረበላ ከተማ ከይግልብጣ እነሆ በዚ ነገር ዝውን ሕራይ ኢለካ እየ ኣብኣ ከይበፃሕካ ገለ ነገር ክገብር ኣይክእልን እሞ ቀልጢፍካ ናብኣ ደሓን በሎ ስለዚ ስምእታ ቦታ ዞኣር ተባህለት ሎጥ ኣብ ዞኣር
ምስ ኣተወ ድማ ኣብታ ምድሪ ፀሓይ በረቐት ይብል ክብርና ኣምላኽ ይኹን ኣብዚ ከይናውሓና ከሎ ኣብዚ እንታይ ኢና ንርኢ ክልተ ነገር ንርኢ እግዚአብሔር አብርሃም ምስቶም መላእክት ተዛሪቡ ኣብኣ ከም ክንዲ ሰብ እንዳበለ መጽዩ ኣብዚ ግን ንሎጥ መጽዮሞ ከድሕንዎ እዮም መጽዮም ንሎጥ እቶም ክልተ መላእክቲ ናብ ሎጥ እዮም ተላኢኾም ሎጥ ኣብዚ ሓደ ነገር ሓቲቶሞ መጀመርያ ናብቲ ኸረን ደይብ ኢሎም ኣብኡ እንታይ ኢሉ ኣይክእልን እየ ኢሉ ኣይክእልን እየ ናብቲ ኸረን ክኸይድሲ ኣይክእልን እየ ከተማ ኣላ ዙኣር ኣላ ኣብዛ ከተማ እሞ ኣብኣ ክቕመጥ እየ እሞ እዝስ በዚ እውን ሕራ ይለካ ኣለኹ ኢልዎት መልኣኽ ስለዚ ሎጥ ኣብዛ ከተማ እዚኣ እንዳተቐመጠ ከሎ ዝኾነ ነገር ክንርኢ ኣብ ፍቕዲ 19 ኢየሱስ ጎይታይ አሜን እተን ከተማ ኣብዚ ይግልበጣ እታ ዝደለኽዋ ጥቕሲ ካብ 30 ሎጥ ከዓ ኣብ ዙኣር ምቕማጥ ፈሪሁ ነበረ ትብል ሎጥ ከዓ ኣብ ዙኣር ኣብ ፍቕዲ 30 ሎጥ ከዓ ኣብ ዙኣር ንምቕማጥ ፈሪሁ ነበረ እሞ ካብ ዙኣር ደይቡ ክልቲአን ኣዋልዱ ድማ ምስኡ ኣብ ከረን ተቐመጠ ንሱን ክልቲአን ኣዋልዱን ኣብ በዓቲ ተቐመጡ ይብል እዛ ከተማ እዚኣ እቲ መልኣኽ እግዚአብሔር ሎጥ ኣብታ ከተማ ኸይደ ክድሕን ምስ በሎ በዚ እውን ሰሚዐካ ኣለኹ ኢልዎ እዩ ሎጥ ግና ፈረሀ ይብል መጀመርያ ኣብቲ ሓደ ዘንበብናዮ ናብ ከረን ኣይድይብን እየ ኢሉ ኣብዚ ድማ ሕራይ እዛ ከተማ እውን ኣብኣ ተቐመጥ ኣብ ዙኣር ተቐመጥ በዚ እውን ሕራይ ይለካ ኣለኹ ኢልዎ ከሎ ሎጥ ድማ ፈሪሑ ካብቲ ከተማ ክወፅእ ከሎ ንርኢ ኣብ መዝሙር ዳዊት ምዕራፍ 37 ብእግዚአብሔር ተሓጎስ ሰናይ ድማ ሰናይ ከኣግበር ኣብታ ከተማ ተቐመጥ እምነት ከኣድለ ብእግዚአብሔር ተሓጎስ ሰናይ ድማ ግበር ልብኻ ዝደልዩ እግዚአብሔር ክበካ እዩ እንታይ ክብል እዩ ቃል እግዚአብሔር ኣብ ዘቐመጠና ኢና ክንቅመጥ ዝግባአና እግዚአብሔር ኣብ ሓደ ቦታ ተቐመጥ እንድሕር ኢሉካ ሓደ ነገር ግበር እንድሕር ኢሉካ ካልእ መምርሒ ክሳዕ ዘይተዋሃበካ ንበረኸትካ ስለዘይከውን ንእግዚአብሔር ኢኻ ትጽበዩ ስለዚ ንእግዚአብሔር ተጸቢኻ ዝርከብ ዓስብሎ ስለዚ ሎጥ ግን ካብታ ከተማ ፈሪሑ ምስ ወፀ ኣብታ በዓቲ ምስ ወፀ ምስ ደቁ ዝገበሮ ነገር ቃል ኣምላኽ ይነግረና ስለዚ እዚአን ከምኡ ምስ ተስፋ ቆሪፀን ካብቲ ከተማ ውፅእወን ከምኡ ዓይነት ክሓስባ ናብ ዘብል ብፍርሒ ፈሪሑ እዩ ከምኡ ገይሩ እምበር እግዚአብሔርስ ብመልኣኹ ገይሩ በዚ እውን ሕራይ ይለካኤ እታ ከተማ ኣይግልብጣን እየ ኢልዎ ነይሩ ስለዚ ፍርሒ ከነወጉድ ኣለና እግዚአብሔር ኣብ ቃሉ ጽኑዕ እግዚአብሔር ኣብ ቃሉ እሙን እዩ እግዚአብሔር ከም ቃሉ እዩ ዝገብር ሓደ መምርሒ እንድሕር ዳኣ ተዋሂቡ ብኡ ኢኻ ትነብር ሓደ ቃል እግዚአብሔር እንድሕር ዳኣ ተዛሪቡ ብኡ ኢና ንነብር ንምንታይ በረኸትና ኣብቲ ቃል ጥራሕ እዩ ዘሎ በረኸትና ኣብ እግዚአብሔር ኣብቲ ዝተዛረበና ጥራሕ እዩ ዘሎ እንድሕር ዳኣ እቲ እግዚአብሔር ዝተዛረቦ በረኸት ኮይኑ እቲ እግዚአብሔር ዘይበለካ ከዓ በረኸት ኣይከውንን እዩ ማለት እዩ ስለዚ በረኸት ምስ መን እዩ ዘሎ ምስ ቃሉ ብምእዛዝ
نقالو بمسمع نقالو صن بمبال قالو بمبلع يزلو اتبرخت كبرنا املاح يكون سلازي نزون ابز فطرت معرف 26 ون كال مبرخان كيدينا زي فطرت 26 كاب حدا حساب 6 زلو خنا نببينا بدحرو دما كاب 10 حدا كسو 14 زلو بدحرو اب 24 ممكن نببينا بجكا اتي قداماي بزمن ابراهام زخونه طميت ابتا هاجر كال طميت دما خونه يسحاق كان اب امالك نغوس فلسطيماويان ناب جرار كده እግዚአብሔር ድማ ተራእዮ በለውን ናብ ግብጺ አይትውረድ ኣብታ ኣነ ዝብለካ ምድሪ ዳኣ ተቀመጥ እዛ ኩላ ሃገር ንዓኻን ንዘርእኻን ክህበካ እየ እሞ ኣብዛ ምድሪ እዚኣ ስደተኛ ኾንካ ተቀመጥ ኣነ ኸኣ ምሳኻ ክኸውንን ክባርኸካን እየ እቲ ነቦኻ አብርሃም ዝመሓል ኩሉ መሓላ ድማ ከቁሞ እየ አብርሃም ቃለይ ስለሰምዐ እተሐልዎ ኢለ ዘአዘዝክዎ ትእዛዛተይን ስርዓታተይን ሕጋታተይን ድማ ስለዝሐለወ ንዘርእኻ ከም ከዋኽብቲ ሰማይ ከብዝሖ እየ እዛ ኩላ ምድሪ ንዘርእኻ ክህቦ እየ ህዝብታት ኩላ ምድሪ ድማ ብዘርእኻ ክባረኹ እዮም ይስሐቅ ከዓ ኣብ ጌራር ተቀመጠ ካብ 11 ክሳብ 14 ዘሎ ድማ ደጊምና ከነንብቦ ኢና ቀፂልና አበመለካ ንኹሉ ህዝቢ ነዚ ሰብኣይ ወይ ንሰበይቱ ዝተንከየ ሞት ክመውት እዩ ኢሉ አዘዘ ይስሐቅ ድማ ኣብታ ምድሪ እቲኣ ዘርአ በታ ዓመት እቲኣ ከዓ 100 ዓመት ረኸበ ቁጥር 12 ይስሐቅ ድማ ኣብታ ምድሪ እቲኣ ዘርአ በታ ዓመት እቲኣ ከዓ 100 ዓመት ረኸበ እግዚአብሔር ድማ ባረኾ እቲ ሰብኣይ እቲ ከዓ ዓበ ኣዝዩ ክሳዓዝዓዘዝ ድማ እናወሰኸ ኸደ ጥሪት አባጊዕን ጥሪት ሓን ብዙሓት ግዙኣትን ነበርዎ ፍልስጤማውያን ድማ ቀንኡልዎ እዩ ኣብዚ ኸነንብቦ ከም ፀናሕና ብጀካቲ ብዘመን አብርሃም ዝኾነ ጥሜት ብል ጥሜት መፅኡ ጥሜት ጽቡቕ ኣይኮነን ምሽ ጥሜት ነቱይ ካብብኡ ዝወረሶ ዲዩ ንሰቡ ዲዩ ንዕኡ ንኹሉ ክቐትል ዝኽእል ጥሜት እዩ ዝመፅእ ዘሎ እግዚአብሔር ግን ምስኡ ስለ ዝኾነ ምስ ኣምላኽ ክትከውን ከለኻ ወይ ድማ ኣምላኽ ምሳኻ ክኸውን ከሎ ኣብቲ ጥሜት ዝመስል እግዚአብሔር ጎይታ ጥሜት እዩ እግዚአብሔር ናይ ኩሉ ጎይታ እዩ ስለዚ እዚ ጎይታ እግዚአብሔር እዚ ተገሊጹ እንታይ ይብለሎ ንግብጺ ኣይትውረድ ኢሉ ንግብጺ ኣይትውረድ ናብቶም ከድሕኑ ዘይክእሉ ናብቶም ከናገፉ ዘይክእሉ ናብቶም ነቲ ክፈትሕዎ ዘይክእሉ ናቦም ኣይትውረድ ስለዚ ኣነ ምሳኻ እየ እግዚአብሔር ምሳና እዩ ኣነ ምሳኻ እየ ኢሉ ስለዚ ንግብጽስ ኣይትውረድ ካብቲ ጥሜት ዘሎ ከናግፎ እግዚአብሔር ስለዚ ምሽ 100 ዓመት ዝብርኢና 100 ዓመት ኣብዚ ኣብ 12 ድሕሪኢኹም ይስሐቅ ድማ ኣብታ ምድሪ እቲኣ ዘርአ በታ ዓመት እቲኣ ከዓ 100 ዓመት ረኸበ ኣብዚ ምድሪ ስደተኛ ኮይኑ እዩ ዘሎ ይስሐቅ እቲ ካልኦት ኣሕዛብ ኣለዉ ካልኦት ኣለዉ ኣው ኣብ ስደት ኮይኑ እዩ እዚ ሞጎስ ዝረኺቡ እግዚአብሔር ድማ ነቲ ዝዘርኦ 100 ዓመት ዝህቦ ዘሎ ኣምላኽ ምስኡ ስለ ዝኾነ ጥራይ ስለዚ ኣምላኽ ምሳና እንድሕር ኮይኑ ከምኡ እዩ ዝኸውን አንጊህኩም ምትሳእኹም አምሲኹም ምእታኹም
እንጀራ ዓመፃ መብላዕኹም ይቃል እግዚአብሔር እዝስ ኮንቲዩ እግዚአብሔር ሲሉ ነቶም ዘፍቅርዎ እዝስ ደቂሶም ከለው ይዝቦም ስለዚህ ምስ እግዚአብሔር ምእዛዝ ለሓይሽ ወይስ ምድካም እተሙሉ ለይቲ በዘይ ጎይታ ምድካም ደሓይሽ ወይስ ምስ ጎይታ ኾንካ እተዓጽዶ ኣብ ኩሉ በረኸት ክኸውን ዝኽእል ንሰብ እግዚአብሔር ጥራሕ ኣብ መዝሙር ዳዊት ምዕራፍ 37 ካብ ናይ ብዙሓት ረሲኣን ሃብትሲ ሒደት ናይ ጻድቕ ይበልጽ ሒደት አቡ ሰላም አለው በትሂደት አብተ ሒደት አው ንነፍስኻ ዕረፍት አለው አብዝሕ ዘይኮነ አብተ ሒደት ሲ አብዝሲ እግዚአብሔር መሳኻ እንድሕር ኮይኑ ነቲ ሒደት ሲ ሚት ዓበት ይዝገብሩ ከም ዘአኽለካ ከም ዝተርፍ ይዝገብሩ ስለዚህ እቶም ብህይወት ዘለውስ ነቶም እንቶም ዝሞተን ዝተሰአን እንበር ንርእሶም መታን ከይነብሩ ስለዚህ እንድሕር ዳኣ ንቃል አምላኽ ንነብር ሃሊና ንቃል አምላኽ ንእዘዞ ኮይና እግዚአብሔር ኣብቲ ጥሜት ዝመስል ኣብቲ ኸጥፋእካ ዝመስል ኣብኡ ሚት ዓበት ገብረልካ አብርሃሙን ሓደ ግዜ ሰበይቱ ወሲዶምሉ ነይሮም ፈሪሑ ሂብዎም ነይሮም ሳራ እቲ ዝገርም አምላኽ መስ አብርሃም ስለዝነበረ ሳራ ጥራሕ ወደት እንተመሊሳሽ ሰበይቱ ጥራሕ አይኮነን መሊስሉ እግዚአብሔር ሰይት ነቢያ ኸይትንክፋ እሱ ጽልየልካሲ ናው እኺድ ይልወይ ሳራ ስለዝወሰዳሲ ማህፀን ተዓጽ ነይሩ ጂ ክመልሳ ኸሎ አባጊዕና ሓን አወዳትን አዋልድን ጉዙአት ንሳራ ድማ ስልማት ንስኽ ድማ ኣብ ኩሉ ሽምቲ ይኽሉ ፕሪንሰስ ማለት ሽምቲ ኣብ ኩሉ ሽምቲ ንግስት ኮይና ማለት አምላኽ ምሳኻ እንተ ኮይኑ ጥራሒ ጥዑም ዝኸውን ናብራ እዚ ንአምላኽ ገዲፍና ላዕልን ታሕትን እንብሎ ብዘይ ፈቃድ አምላኽ አይጥዕምን እዩ አይጥዕምን ምስ እግዚአብሔር ይጥዕም ምስ እግዚአብሔር እታን እሽተይ ንሳ እኽልቲ አሞንጎ ኤሳውን ያዕቆብን ብዙሕ ፍልልይ ነይሩ ያዕቆብ ኤሳው ኣብቲ ቤት ዝጎደሎ ነገር አይነበረን አቡ ሀብታሚ አቡና ሀብታሚ እግዚአብሔር ሀብታሚ አቡ ሀብታሚ ነይሩ ካብ ስጋ ዝበሃል ካብ ኩሉ ዝሳእን የብሉ ግን ንጉሁ ናበይ ዝኸይድ ካድን ይዝኸይድ ጋድን ካብ ትርሑ ከምጽእ እትገዝኡ ዘሎ ስጋ ኮይ ካብ ርሑ ከምጽእ ይጎይ ሓደ መዓልት ደኺሙ መጽ ክሳዕ ሞት በጽሕ መጽ ፀብዓ ሃበኒ ዝብላ ሃበኒ ይሉና ሓው ደኺሙ ክሳዕ ሞት በጽሕ ክሳዕ ሞት ቀሪበ ይብል ክሳዕ ክንድዚ ነታ በኽሩኑ ንዓዓ ይብል ብፀብሒ ለዊጥዋ ማለት እዩ ብምስር ወይ ድማ ብዓደስ ያዕቆብ ግን ኣብ ድንኳን ዝነብር ህዱእ ሰብኣይ ነበረ ህድእ መበሉ ኣነ ኣምላኽ ምዃነይ ዝብል ቃል እግዚአብሔር ያዕቆብ ህዱእ ሰብኣይ ኣብ ድንኳን ዝነብር እዩ እቲ ኤሳው ዝሃድኖ ዝነበረ ንዑ ጥራሕ ክሳብ ነቡ ኣቡ እቲ ሃድን ጥዒሞ ስለ ዝነበረስ ካብ ያዕቆብ ንኤሳው ፈቱ ነይሩ ብድሕሩ ሓደ መዓልቲ ክምርቐካ እሞ ኪድ ኣምጻለይካ ኢልዎ እንደገና ኣውኻ እቲ ሃዲኡ ኣብ ድንኳን ዝነብር ኣዲኡ መኺራቶ እታ ምርቓኻ ኣወሲድዋ ስለዚ ምህዳእ ጽቡቕ እዩ ምህዳእ በረኸት ኣለዎ ሓዲእና ንስእን ዝመስለና ከምኡ ይኮነን ምስ እግዚአብሔር ሓዲእካ ኢኻ ትረብሕ ፓስተር ሰብሓ ዝሓለፈ ቀዳም የንብቦ ነይሩ ናይ ሳኦል ንኣማሌቕ ሲ እግዚአብሔር ኣጥፋእዮም ኢልዎ ሰቦምን እንስሶምን
ቃል እግዚአብሔር ግን አይ እዘን ጽቡቃስን እግዚአብሔር ደአይሉ ካብ ቃል እግዚአብሔር ወጻኢ ወላ ናትና ጽቡቅ ዝመስልና ጽቡቅ ከሆነ አይክልን ስለዚህ እግዚአብሔር ከም ቃሉ ምእዛዝ ከም ቃሉ መስማዕ ዝመስልዎ ዝሕጉሶ የለን ሽዑ ኢና ድማ ንባረኽ እቲ ናይ ሰብ ክባረኸሉ መምርሕ ዝሃቦ እግዚአብሔር ቃሉ ምዝእዘዝ እንታይ ምዃኑ ከይፈለጥካ እንድሕር ኢልኳስ ትገብር ሰዓበን እንተ ኢልኳስ ትስዕቦ ሰዓበን እንተ ኢልኳስ ትስዕቦ ምድርኻ ኩሉ ገዲፍካ ውፃእ ምስ በሉ መስወፀስ አብርሃም ኣብቲ ዘመኑ ሁሉ እግዚአብሔር ስለዚ ሕጎሶ ንዑ ጥራሕ ይኩን ንኹሉ ዘርኡ ብሰንካ ክባረኹ እዮም ይብል ስለዚ ንስላሎ ቃል እግዚአብሔር ካብ ጉይ መዓልሲ ክሳድ መሓዝ አንጊኩም ምትሳእኹም አምሲኹም ምእታውኩም እንጀራ ዓመጽ መብላዕኹም እዚ ሲ ኮንቲዩ እዚ እግዚአብሔር ነቶም ደቂሶም ከለው አይነ ስራሕ ዘይኮነ ግን ቃል እግዚአብሔር ብመጠን ንበሩ ይስብል አምልኾ መሲአኽለን ምባልሲ አብረባይ በመጠን ስለዚህ እዛ ሐጻር ዕድመና ቃል እግዚአብሔር ምስ እግዚአብሔር እንዳተማላለስና እንደሕርዳ ወዲናያ ሰናይ ይሆነልና አሜን ናይ እግዚአብሔር ነገር ድማ ኣብ ህይወትና ይግለጽ ኢየሱስ ጎይታይ እግዚአብሔር ምሳናይ ምሳና ከውን ድማ በወዱ በኢየሱስ ክርስቶስ ቃል አትልናይ ስለዚህ ንርስኹም ቁጠሩ ይብል ቃል አምላኽ ምሽ ንርስና እንቆጽራለና እቲ ህያው አምላኽ እቲ ዘለዓለማው አምላኽ እቲ አለኹ ዝበለ ምስመንዩ ምሳናይ አምላኽ ምሳናይ እግዚአብሔር ምሳናይ ስለዚህ ህዲ ኢልና ኣብ እግዚአብሔር መመለላስ አዝዩ ጽቡቕ ስለዚህ ክልተ ብሩኻት ኣለዋ ብዙሕ ግዜ መጽሓፍ ቅዱስ ዝጥቀሳ ማርታን ማርያምን ዝባሃላ ማርታን ማርያምን ኣብ ሉቃስ ምዕራፍ 10:38 ክሳብ 42 ኣብ ሉቃስ ምዕራፍ 10:38 ክሳብ 42 ዘሎ ኸነንብቦ ኢና ክኸዱ ከለው ድማ ኮነ ንሱ ናብ ሓንቲ ዓዲ ኣተወ ማርታ ዝስማ ሓንቲ ሰበይቲ ከዓ ኣብታ ቤት ተቐበለቶ ማርያም እትበሃል ሓብቲ ድማ ነበረታ ንሳ ከዓ ዘረብኡ ክትሰምዕ ኣብ ጥቓ እግሪ ኢየሱስ ተቐሚጣ ነበረት ማርታ ግና በብዙሕ ምግልጋል ትጽዕር ነበረት ደው ኢላ ከዓ ጎይታይ ሓብተይ ሓዲጋትኒ በይነይ ከገልግልዶ ግዲ የብልካን ኢኻ እምበኣርከ ክትድግፈኒ ንገራ በለቶ ኢየሱስ ድማ ማርታ ማርታ በብዙሕ ነገር ትጭነቕን ትጉህይን ኣለኺ እቲ ዘድሊ ግና ሓደ ጥራዩ ማርያም ሲ ካብኣ ዘይውሰድ ጽቡቕ ግደ ሓርያላ ይብል እቲ ጎይታ ኣብ ቤተን መጺው ክልቲአን ማርታ ካብቲ ናይ ገዛ ዘለዋ በረኸትያ ክትህብ ትደሊ ነይራ እቲ ግዜ ትግናይ ቃል አምላኽ ግዜ ነይሩ እቲ ህይወትን በረኸትን ንነፍሳ ዝኸውን ቃል ሓብታ ትሰምዕ ነይራ ንሳ ግና ከተገልግል ብዙሕ ተገልግል ነበረት እሞ ናታ ጥራሕ ከይኣክል ንሓብታ ካብቲ ዝነበረቶ ትምህርቲ ካብቲ ትሰምዖ ዝነበረት ህያው ቃል ከተሰሳ ስደዳ ንሳኽ ኣይላቱ ስለዚህ ማርታ ማርታ ብዙሕ ትደኽምን ትጭነቕን ኣለኺ ኢልዋ እቲ ዘድልስ ሓደ ነገር እዩ ማርያም ሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ስለዚህ ማርያም ሕርየታ ኣብ ትሕቲ ጎይታ ኮፍ ኢላ ክትመሃር ድሌት ነይርዋ
እቲ ዋጋ ኣብዚ ዝኸፍሎ ዘለዋ በበይን እዩ ማርታ ትኸፍሎ ዘለዋ ዋጋ ካብቲ ዘለዋ ክትህብ እዩ ማርያም ግን ኣብ ልባ ዝውህለል ንነፍሳ ዝጠቅም ንበረኸት ንህይወት ዝኾና ቃል ክትሰምዕ ኩሉ ገዲፋ ኣብ ትሕቲ ጎይታ ኮፍ ኢላ ክትመሃር መሪፃ ነይራ ሎሚ ብዙሕ ግዜ ንጅምር እንዲና ንገድፎ ቃል ኣምላኽ ንጅምር ጸሎት ንጅምር ብዙሕ ነገር ይጽዋዓና ኣብ ኤፌሶን ምዕራፍ 5 ካብ 15-17 ዘሎ ቃል እምበኣርሲ ዘመኑ ኽፊ እሞ ግዛ ዓዲኩም ከም ለባማት እምበር ከመይ ዓሽዮ ዘይኮነስ ከመይ ብጥንቃቄ ክትመላለሱ ከም ዘለኩም ምእንቲ ዝውን ፍቃድ ጎይታ እንዳመርመርኩም እዩ እቲ ዘመን ክፉ እሞ ግዜ ዓዲኩም ከም ለባማት ዳ እምበር ከመይ ዓሽዮ ዘይኮነ ስለዚህ ኣብዚ ትገብሮ ዘላ ማርያም ግዜ ተዕድጋላ ንጎይታ ካብኡ ክትመሃር ኢላ ግዜ ዓዲጋ ኣብ ትሕቲ እግሩ ኮፍ ኢላ እንታይ ትገብራላ ትመሃራላ ነቲ ነፍሳ ዝኸውን እቲ ህያው ቃል እቲ አንተ በዘንበብናዮ ኣብ ማቴዎስ ወንጌል ምዕራፍ 4 ዘሎ ሰብ ካብ ኣፍ ኣምላኽ ዝወፅእ ቃል ኩሉ ዝብል ንሱ ትምገብ ነይራ ትሰምዕ ነይራ ሎሚ ብዙሕ ጽዋዓና እንዲዩ ዘሎ ነቲ ዝጽዋዓና ግን ዛብየር ግናሓዮ ካብ ትሕቲ ጎይታ ዘተሰኣና እዛ ኣብዚ ዝኸፈለኦ እዘን ክልተ ህይወተን በበይን እዩ ነታ ኣብዚ ዘሎ ውጽኢት እንዳወዳኺ እጀኹም ኣብ ዮሐንስ ወንጌል ምዕራፍ 11 ካብ 1 ክሳብ 3 ዘሎ መጀመሪያ ካብ 1 ክሳብ 3 ዘሎ ኽና ንብብና ብድሕሪኡ ድማ ካብ 20 ክሳብ 34 ዘሎ ኽና ንብብና ኣብ ቢታንያ ኣብ ተዓዲ ማርያምን ማርታ ሓብታን አልዓዛር ዝስሙ ሕሙም ሰብኣይ ነበረ ማርያም እታ ንጎይታ ቁሩይ ቅብኢ ዝለኸየቶ ብፀጉሪ ርእሳውን ኣእጋሩ ዝደረዘቶ እያ እቲ ሕሙም እውን አልዓዛር ሓዋ እዩ ስለዚ እተናሓቱ ጎይታይ እቲ እተፍቅሮ እነሆ ሓሚሙ ኣሎ ኢለን ናብ ኢየሱስ ለኣኻ ይብል ብድሕሪኡ ካብ 20 ክሳብ 34 ዘሎ ድማ ክነንብቦ ኢና ማርታ ምምጻእ ኢየሱስ ሰሚዓ ክትቅበሎ ወፀት ማርያም ግና ኣብ ቤት ተቐሚጣ ነበረት ሽዑ ማርታ ኢየሱስ ጎይታይ ኣብዚ እንተ ትነብር ስግዲ ሓወይ ኣይምሞተን ነይሩ ግናኸ ሕጂውን ካብ ኣምላኽ ዘለመንካዮ ዘበለ ኣምላኽ ከምዚ ሰምዓካ እፈልጥ ኣለኹ በለቶ ኢየሱስ ድማ ሓውኺ ክትንስኡ በላ ማርታ ድማ በታ ዳሕረይቲ መዓልቲ በትንሳኤ ከም ዝትንስእሲ እፈልጥ ኣለኹ በለቶ ኢየሱስ ከዓ ትንሳኤን ህይወትን ኣነ እየ እቲ በኣይ ዝኣመነስ እንተ ሞተኳ ብህይወት ክነብር እዩ ነፍስ ወከፍ ብህይወት ዘሎ እሞ በኣይ ዝኣምን ከዓ ንዘለዓለም ኣይክመውትን እዩ እዚ ዶ ተኣምኒ ኢኺ በላ ንሳ እወ ጎይታይ ንስኻ እቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ ኣሚነ ኣለኹ በለቶ እዚ ኢላ ኸደት ማርያም ሓብታ ድማ ሰላሕ ኢላ መምህር መጽኡ ይጽበየኪ ኣሎ ኢላ ፀዋዓታ ንሳ እዚ ምስ ሰምዐት ቀልጢፋ ተንስአት ናብ እውን ከደት ኢየሱስ ኣብታ ማርታ እተቐበለቶ ስፍራ ጸንሐ እምበር ናብ ዓዲ ገና ኣይኣተወን ነበረ እቶም ክጸናጸንዋ ምስኣ ኣብ ቤት ዘለዉ ኣይሁድ ግና ማርያም ቀልጢፋ ብድድ ብብባላ ምውፃዓን ርእዮም ናብ መቃብር ከይዳ ኣብኡ ክትበኪ እያ ኢሎም ሰዓብዋ ማርያም ናብታ ኢየሱስ ዘለዋ ስፍራ መጽያ ምስ ረኣየቶ ኣብ እግሩ
تدفأت قويتاي أبز أنت تنبر سجدي حوي أيمتني ربلته شو يسوس نسا خطبك خلا أتوم مسعى زمتو أيهودون كبخي خلو رئيو بمنفسو تكيزو نحنا غي أبي قالو أبي أمبيركم وو بله نساتهم قويتاي نعم مرئي بلو يسوس نبعي أبزي نايكلتي أنا قراربا ببيني إزلو أبزبون مارتا حوخ ختسيو ندبلا هلو هو قويتاي كاب أملاح لمين كاي خلو خمز وهابكا فلت إيه جن بتا دحريت معالتي تقولوا كم زيلاتو تزاراري بوم مسكدت نماريام حبتا نجيراتا ماريام إزم سمعت بدد يا قطيفة وصعت يزبلت قال أملاح قطيفة وصعت قطيفة مسوصت اتم مسعز نبرو دما ددحرا وص ماريام نغويتا خطريو خلا مجمريا اب غرو تدفيا اتم مسعز لو دما كنبعو كبيخون مسرعي يسوع كريستوس بمنفسو تكزيب زابير مسكن سلازي خب املاح نوهلن دحر كوينا شعو مارتا نغيراتو ماريام كساعت مص يسوع ابت زنبرو بوتا ينيرو ماريام مصيا اب اغرو مستدفات فلي زبل نغير يخاطر ناي ماريام ابت تسمع خلا اب اغرو غويتا تري ابز دما اب اغرو ودي اختل من كلا تري سلازي قال املاح اندحدا انا وحل الكوينا እግዚአብሔር መስገን አካይዳናውን ፍልዩ ከምት እግዚአብሔር ዘበለና خن አትخن ወጽ ኮምኡ ፍቃድ አምላኽ እግዚአብሔር መስገን ኢየሱስ ጎይታይ ስለዚህ እግዚአብሔር መእዛዝ ሆነልና ክብርና አምላኽ ይሁን ክንጸልይና ጎይታይ መስገን ተዝነበረን ቃል ዝመስል ሃሌሉያ ጎይታን መስገነካ ለና ያው አምላኽ ተመስገን ስለዚህ ረዳኻና ተመስገን ሎሙን ጎይታ ካብ መኻኽን መሃር እንደለለና ለሙን ድምጽኻ እግዚአብሔር እንደለለና ኣብ ህይወትና ለውጥ ኸኸውን እንደለለና ኣብ ህይወትና ምድያብ ክኸውን እንደለለና ኣብ ህይወትና ሓድሽ ነገር ክኸውን እንደለለና አቦ ኣብ ህይወትና ናባኻ እንቀርበሉ ሓድሽ ግዜ እንደለለና ጎይታ ክብርና ዓኻ ይሁን ጎይታ ክብርና ዓኻ ይሁን እግዚአብሔር ልብና ንህበካለና ወደይ ልብኻ ሃበን ከም ዝብል ቃልካ ጎይታ ኢየሱስ ልብና ቃልካ ክበቁል ሞኸም ቃልካ ክንኣቱ ክንወጽእ ከምቲ ኣብ ቅድመይ ተማላለስ ፍጹም ድማ ኩን ዝበልካዮ ንብርሃም ጎይታ ኣብ ቅድሜኻ ክንማላለስ ቃልካ ክንኽብር ከምቲ ዝበልካና ክንኣቱ ክንወጽእ በዝን ጽል